عد إريترا نعد ستتاي عمد عموت الميت سويتاي عمل بينغي السراور الدموي مبسع اللوني بزول عمي ناسنت بينو كي لو كنت الطعمة لو من برد ميخو تدعسو سكرم ناسنت بينو كي لو كنت الطعمة لو من برد ميخو تدعسو سكرم عبد زبخاتي نايكس بي كبري دعرو وعلانا نصبك فخري وش بتناسنت نابزبا من قدري بولونيا لنا كرنا يتمان حيزنايو زلنا سمون بدماغ زبالة ملكع كان فيستيوال زكايدولو زلايو اتنستوسنو عمتات بسنكلا بدا قارج زنبري فيستيوال إرترا كمن داغنا بحدش ملكع تدالي قرب فليمولو تتقامون انتخونه نتزتنو حوتزبيت بقهد بمركابو عبق أتر إكسبو نابزن نابتن نستقربو لنقرات كعزبن كستمغارنينا تعزيبنا تحستوني فيستيوال بوزحيو حدا خابو دما اكزيبيشنيو إذا غفالنا فيستيوال استفلالي تكالات يخونو فليز بلا سرحة زلو الكسبات نسرحاتهم ناب حزب زلالي ليو بزينا دما كابت بزوح على اكزيبيشن زغربت حستو ناب مرئي تكالات تكويرنا زدالنا يا مدب نباهم كنقرب مريتنا زلنا مو مكتالكم ما يفلينا مجمرتا زي مدب اب إيرترا كمي غيرنا قمماتنا فري تي كاب كالوت هاجرات زاتو زنبره قمماتنا منتها بعدنا نفتنا خاب مبال سبغستيا اب اجاما مراخا اب عدها له خوينو مس بروجكت حرش عدها له خوينه ام فتاني يركبالو مالتي مجمرتا فتني جنجبل نيرو جنجبل ما بقولو اب شاينا خوينو اب ملا عالم كافتو زخونه مدهانيزن نمغبي ما مقرن نطقمولو لنا مالتي زي جنجبل شدش ورح غيرالا معلتا اخلن 3 ورح تعرفوا مالتي 3 ورح مس اخلت مول انزين ام محرار كيدن فرخا اند عابيه خيد مالتي نمغبن دحر دالينا بملكع باودر انقيصنا خندالو نخل نزر اندحر كوينوها حساب عليدا دوصا بمصباي قوصلن سوصا نزري 35 سنتيمتر اندارحقنا خنزر نخل مالتي صاقدان تيلنا صاقدا خاب معراب اسيا دوباوي اوروبان ما بقول بخينو نملا عالم زسفحفح عينت قممي كم كل عينت قمم اب كل عينت مغبنا كنطقملو نخير اطاقمو تخينو خا تي بملكع باودر تغيرنايو اب كل عينت نسنيسنا كنطقم نخير بس بربره እንዳጣحناون كنطقملو نخيل مالت اب سوداتيلنا ما بقولو اب ግብጽ كم زخونه يز ነገር امل عالمون ناسفحفحو مدهانيت كونه ام مغبون كم سور عينت قمم كنطقملو لنا مالتيو اب هاجرناون كاب 2020 حدنا 20 كلتن دابلنا ام فتان نقصلالنا مالتيو اب سوداتيلنا كاب 30 كاب 25 كاب 30 زبصح سنتيمتر الو لك كم ناين طاطع مثل زلو عينت قربيو اب غرات كنزرو نخيل ملكع دريب إريجيشنون كنزرو نخيل مالتيو اب سودا اب قربا خلا اب فريا خلا زي مستصصيتكا تزرديرا خمس عينت ملكع تحز مالتيو اديتاتنا اب سودا بزيكا اب حنباشا اب بربرون واحد عقن اندا غبراين كتقمالو صنيحن اب حنباشا خنغبرا خلنا كن تا مقرت بزح سب صلا سلازلو እንዳውصው نبلعيو نحنا كم وسختا تطقمنا لجلنا اب بشكوتنا ون نقلعت هنا عبيتي اما قرابيلنا خندالوا خم نخيل كم توسخي بملكع باودر ادالينا اما مغبن دانسنسنا ويا بطراي كبدنا وي معر حويسنا خنطقملا خم نخيل بملكع باودر مبره قريبنا بالنا مالتي امز مسل تحسنا حراي ريدوان صالح يزبحال كاب مينستر تمرتي مراخو بزهان انا مصينا ابزي حزنيا قريبنا زلنا له معانتي مراخو بزهان مينستر تمرتي ناي فنوه راديو لو بتاريخ جميرو دما اب إرترا مسل تمخارو قدنتاون اقداسن ስለዝኾነ ናይ ኩሉ ሰብ ዜጋ ኻ መሰልዩ ትምርታትና ድማ ካብ ኩሩሽን ሰሌላን ሓሊፉ ኣብ መራኸቡ ብዙሃን ዝርግሓ ክህልዎ ስፍሓት ንህልዎ
ካብ ሽሕን ሸዓተ ቢትን ተስዓን ሓሙሽተን ጀሚሩ ክፍኖ ጀሚሩ መጀመርታ ዝፍንዎ ዝነበረ ናይ ትምህርትና ዓበይቲ ናይ መግዛእቲ ነይሩ ድሕሪኡ ግን ብዝተፈላለዩ ብሄራት ናትና ክሳብ 4 ብሄራት ክንፍኑ ጀሚርና ማለት እዩ እቶም ንፍንዎም ነበርና መደባት ድማ ኣብ 4 ቋንቋታት ትግርኛ ሰሆ ብሌን ከምኡውን ናይ እንግሊሽ ዝተፈላለዩ መደባት ይፍኑ ነይሩ ድሕሪኡ ድማ ምስ ናይ ኦዲኤል እንግሊሽ አካዳሚ ዝተሓሓዘ መደባት ይፍኑ ነይሩ ማለት እዩ ኣብዚ ሕጂ እዋን ድማ ካብ 2021 ወርሒ 9 ጀሚሩ ዳግም ፈነውኡ ብቋንቋታት ትግርኛን ኣብ ትምህርታዊ መደባት ማሕበራዊ ኣስተምህሮ ሕርሻ ጥዕና ጀሚሩ ብምትሕብባር ሚኒስትሪ ዜና ናብ ፈነወ ይበፅሕ ኣሎ ማለት እዩ ከም ቀዳማይ ዕላማ ሒዝና ንሰርሓሉ ብዝንታይ እዩ እቲ ኣሳልጦ ዘለዎ ዝርግሐ ዘለዎ ሓበሬታን እዋናዊ ትምህርትን ንምትሕልላፍ እዩ ማለት እዩ እቲ ነዳልዎ መደባት ድማ ኣብ ክልቲኡ ብሄራት ብትግርኛን ትግረን ሶኒ ረቡዕ ዓርቢ ብትግርኛ ሶሉስ ሓሙስ ቀዳም ከዓ ብትግራይ ይፍንዎ ማለት እዩ ካልእ ድማ ኣብ ዝመፅእ እዚ ኣብ ዘቕሪብና ዘለና ንብረት እዚ ሪላት እዩ ናይ ቀደም ኣናሎግ ኩሉ ንጥቀመሉ ዝነበርና ንብረት እዩ እዚ ካልእ እቲ ሪላት መደባት ሪከርድ ዝኾነ እዩ ሕጂ ድማ ናብ ዲጂታል መገዲ ሰጊርና ኣብ ስቱድዮና ተሰሪሑ ተቐሪፁ ብኮሚቴ ተራእዩ ድማ ንፈነወ ድልው ይኸውን እዘን ቲቪታት ኣጋጣሚ ኣብ ፂናያን ዘለና ድማ እንታይ እዩ ኣብ ዝቕፅል መደባት ወይ ከዓ ከም ዕላማታትና ኣውዲዮ ቪዥዋል ወይ ከዓ ስሉጥ ዝርግሐ ናይ ትምህርቲ ንምስፋሕ ብኣውዲዮ ቪዥዋል ንብገስ ከም ዘለና ዘላልዩ ማለት እዩ ንሕና ካብ ኣፍሪካን ቪዥን ኢና ሂዝና መፂና ዘለና ተህዝቶ ድማ ብትካልና ዝፈረየ ናይ ኮምፒውተር ትምህርቲ ብኩለን ቋንቋታት ናይ ሃገርና ማለት እዩ እሱ ሂዝናዮ መፂና ኣለና ብድሮ ፈርዩ ኣብ ፕሮዳክት ከማን ጀሚሩ ማለት እዩ ኣብ ኣፋምቦ ኣብቲ ስእሊ ንዕዘቦ ዘለና ብቋንቋኦም ትምህርቲ ኮምፒውተር ተማሂሮም ነቲ ፍልጠት ረኪቦም እቲ ሰርቲፊኬት ዝረኸብሉ ማለት እዩ ካልእ ናይ ምስ ሜድያ ኤዱኬሽን ዝተሓዝ ድማ ምስ ሚኒስትሪ ምክልኻል ብምዃን ሓይልታት ምክልኻል ክመሃረሉ ዝኽእል ካብ ኤሌመንታሪ ጀሚሩ ምፍራይ ጀሚርና ኣለና ነዚ ትሕዝቶም ሂዝናዮ መፂና ኣለና ብተወሳኺ ናይ ሞያ ትምህርቲ ማለት እዩ ብኣኒሜሽን ዝተደገፈ ናይ ሞያ ዝተፈላለዩ ዓይነት ናይ ሞያ ትምህርትታት ብኣኒሜሽን ኣዳሊና እሞ ብኩለን ቋንቋታት ሃገርና ተዳልዩ እቲ ፍልጠት ብቀሊሉ ናብቲ ሕብረተሰብና ከም ነመሃላልፈሉ ንኽእል ኣገባቢና ሂዝና መፂና ብተወሳኺ እቲኣ ናይ ብዛዕባ ጥዕና ዝምልከት ማለት እዩ ብትሽዓተን ብሄራት ናይ ቋንቋ ናይ ሃገርና ሰርሃናይ ኣፕሊኬሽን ማለት ኣብ ግዜ ወሊድ ንዝተወለደ ቆልዓ ንክታበቱ ተዘክሮ ከምኡውን ኣብ ግዜ ጥንሲ እታ ኣደ ክንደይ ግዜ ክትመላለስ ከም ዘለዋ ተዘክራ ኣፕሊኬሽን ነዚአን ኢና ሂዝና መፂና ይቐኒለይ ብሻ ናይ ዕደና ናይ ዳህሳስ ክፍሊ ኢና ንሕና እዚ ንሪኦ ዘለና ሎኬሽን ማፕስ ወይ ከዓ እቲ ቦታታት እቶም ርኽበታት ተደኪኖምሉ ዘለው ቦታ እዩ እዚ ብሻ መይን ክኾን ከሎ እዚ ከዓ ሓሬና ኣብዚ ሃምቡክ ኣለና ኣብዚ ከዓ ኣሸሊ እዚ ሎኬሽን ማፕ ናይቶም ናትና ዲፖዚትስ ናይ ብሻ ማይን ዲፖዚትስ ማለት እዩ ብሻ ሸር ካምፓኒ ኣዝሆል ዳህሳስ ክትገብር ከለኻ ዝተፈላለዩ ሜቶዶሎጂስ ኢና ንጥቀም ገለ ካብኡ ኤርቦርን versatile time varying electromagnetic survey ማለት እዩ ኣብዚ ከዓ ግራውንድ ኤሌክትሮማግኔቲክ ሰርቬይ ኣለና እዚ ገለ ካብቲ ኣክቲቪቲስ እዩ ጂኦሎጂካል ማፒንግ ትሬንቺንግ ኣብዚ እውን ሶይል ሳምፕሊንግ ኣለና ብሓፈሻ ናይ ዳህሳስ ንጥፈታት ብሕፅር ዝበለ እዚ ዝመስል ኮይኑ ድሕሪ ዳህሳስ እቲ ርኽበት ምስ ተፀንዐት ዘለና ትሕዝቶ ፅባቐኡን ከምኡውን ብዙሑን ዓቐኑን ምስ ተለለየ ከመይ ጌርካ ተውፅኦ ንዝምልከት ከዓ ማይኒንግ ኢንጂነርስ ኣለዉ ዝጎኒ ናብ ማይኒንግ ኢንጂነርስ ካልፎክስ ሕራይ ከመይ ፀኒሕና ከምቲ ብፃይ ክብለኩም ፀንሐ ንሓደ ቦታ ወይ ንሓደ ዕቑር ሃብቲ ድሕሪ ድልያ እናኣተወ ካልኣይ መድረኽናትና እቲ ናይ ዓደና ንብሎ እዩ ዕደና ከዓ እንታይ ኢና ንገብር ንሓደ ዝረኸብናዮ ዕቑር ሃብቲ
ኣውፂና ናብ ውድ ፕሮዳክት ወይ ናብ ተኸላይ ስቴጅ ነስግረሉ መድረኽ ናይ ዓድና እዩ ኣብ ዕድና ንሓደ ቦታ እንዕድነሉ ወይ ፕላን ነውፅኣሉ ረቋሒታት ክልተ እንሪኦም እቲ ሓደ እቲ ቦታ እቲ ዘለዎ ባህሪ ስነ መሬታዊ ጠባያት ናቱ ተራእዩ ነቲ ንስኻ ተብፅኦ ዘለኻ ፕላን ካልኣይ ደረጃ ከም ኣታዊ ሓጋዝ መደብ ኮነካ ካልኣይ ከዓ ቁጠባዊ ተኽእሎታት ናቱ ከመይ ይኸውን ኣብዚኦም ክልተ ግምታት ኣትዩ ከምዚ ብድሕረይ እንሪኦ ዘለና መሰረት ጂኦቴክኒካል ሓበሬታ ናቱ ኣትዩ እቲ መሬት ከዓ እንታይ ዓይነት ቅርፂ ኣለዎ እንታይ ዓይነት ትሕዝቶ ኣለዎ ከመይ ዝመስል ተራእዩ ነቲ ቀፂሉ ዝስዕብ ፕላናትካ ደራኽነት ዘለዎ ማለት እዩ ነዚ ኩሉ ግምታት እትዩ ሓደ ፕላን ምስ ወፆ ኣገባባት ተዓዳድናኻ ትመርፅ ከምቲ ኩልና ንፈልጦ ንጥቀመሎም ኣተዓዳድናታት ሓደ ኦፕን ፒት ንብሎ ተኻልኣይ ከዓ ኣንደርግራውንድ ንብሎ ኣብዛ እዋን እዚኣ ብሻ ንጥቀመሎም ዘለና ኦፕን ፒት ንኸፍቶ ነዚ 10 ዓመት ዝዓደናዮ ፒትና ኦፕን ፒት ንብሎ ከምዚ ኣብ ስእሊ ንሪኦ ዘለና እዩ ኣብዚ ቀረማ ዓመታት እንጅምሮ ከዓ ኣሸል ንብሎ ኣንደርግራውንድ ኣለና እዚ እንታይ ፍልይነቱ ኣብ ኦፕን ፒት ክንከፍት እንድሕር ንዕድል ኣለና ዝበዝሐ ሪሶርስ ዘይኮነ ማቴሪያል ንዕድና ኣለና ማለት እዩ እንድሕር ኣንደርግራውንድ ንኣቱ ተለና ግን ኣተኩሮና ናቱ ንረኽቦ ንደሊ ዘለና ሪሶርስ ኣተኪርና ንወፅእ ኣለና ማለት እዩ በዘን ክልተ ኣገባባት ወይ ብሓደ በት ዝመረፅካዮ ዝወፀ ሪሶርስ ናብቲ ካልኣይ ደረጃናትካ ናብ ምፅራይ ሰግር ማለት እዩ ነቲ ሪሶርስ ዘይኮነ ካልእ ባህሪ ዘለዎ ማቴሪያል ከዓ በብጠባዩ ከከም ባህሪዩ ከምዚ ሞዴል ናይ ንሪኦ ዘለና ኣብዚ በቢ ዓይነቱ ይቕመጥ እሞ ዳሕራይ እዋን ከከም እዋኑ ኣብ ክሎዥር ትገብረሉ ማይኒ ክሎዥር ኣትወሉ ስቴጅ ንምሽፋኑ ጥቕመካ ማለት ራይ ከመይ ውዒልና ከምዚ ንሪኦ ፀናሕና ቀድማ ኣቢልና ክፍሊ ዕደና ክርኢ ፀኒሕና ከመይ ኢሎም ነባና ከምዝህቡና በዚ ድማ ኣብዚ ድማ እዛ ክፍሊ ምፅራይ ንብላ ማለት እዩ ወይ ድማ ፕሮሰስ ፕላንት ንብላ ፋብሪካ ኣብዚኣ ማለት እዩ ኣብ መወዳእታ ኣብ መስሪሓ ነቲ ኮንሰንትሬት ንብሎ ኣብ መስሪሓ መወዳእታ ንዕዳጋ እትቕርብ ኣብዚኣ ቦታ እዚኣ ማለት እዩ ስለዚ እታ ፋብሪካ ንብላ ዘለና ኣብ ኩባንያ ዕደና ብሻ ማለት እዩ እዚኣ ዘላታ ካረንት ወይ ድማ ኣብዚ ሕጂ ግዜ እዚኣ ዘላ ማለት እዩ ስለዚ ብሕፅር ዝበለ ብምሉእ እቲ ንሕና እነፍርዮ ብመልክዕ ኣብዚ ከምንሪኦ ዘለና ማለት እዩ እነመስርሖ ወይ ድማ እንሰርሖ ኮንሰንትሬት ንመሸጣ ዝኸይድ ኣብዚ ፕላንት እዚ ተሰሪሑ እዩ ዝኸይድ ማለት እዩ ስለዚ እቲ ቀንዲ ኣብዚ ክንርድኦ ዘለና እንታይ እዩ እቶም ክፍሊ ዕደና ዝሃቡና ሓመድ ወይ ድማ ደይተ መፅረየ ሓመድ ኣብዚ ንኽፃረ ወይ ድማ ኮንሰንትሬት ንክኸውን እዩ ዝመፅእ ማለት እዩ እዚ ድማ ብሚእታዊት ክንሪኦን ከለና ኮፐር ኤንድ ወይ ድማ ኮፐርን ዚንክን እዩ ዝፈሪ ዘሎ ኮፐር ብሓደ ሚእታዊት ወይ ድማ ዚንካኒ 5-6 ዝኸውን ሚእታዊት ዘለዎ ሓመድ ወይ ድማ ናትና ሪዘርቭ እዮም ድቡና ማለት እዩ ንሕና ድማ ነዚንክ ናብ 50 ሚእታዊት ዚንክ ኮፐር ድማ 22-20 ሚእታዊት ኣፍሪና ናብ ዕዳጋ ናብቶም ካልኦት ፋብሪካ ናይ ስመልተርስ ክኾኑ ይኽእሉ ይሸጦ ማለት እዩ ብከምዚ መልክዕ ተፃዒኑ ናብ ማሳዋ ይኸይድ ኣብዚ ግን ከምዚ ንብሎ ፀናሕና ድሕነት ኣገዳሲ ስለ ዝኾነ ናይ ኩባንያ ዓደና ብሻ ፅቡቕ ነገሩ ከዓኒ ብናይ ኢንተርናሽናል ካር ሪኮግናይዝድ ዝኾነ ማለት እዩ ኣብ ድሕነት ብጣዕሚ እዩ ዝጥንቀቕ ማለት እዩ ነቲ ሰራሕተኛ ኣብ ኩባንያ ዓደና ብሻ ዘሎ ይኹን ወላ ነቲ ኢንቫይሮንመንት ይኹን ንብከላ ዝኾነ ማለት ስለዚ ዘመካይን እዚአን ኣብኡ ስለ ዝኣተዋ እቲ ናተን ጎማ ታየር ይኹን ናተን ቦዲ ክፅያቕ ስለ ዝኽእል ከምዚ ንሪኦ ዘለና ኮንሰንትሬት ብግቡእ ተሓፂበን ወሽድ ኮይነን እየን ካብቲ ኩባንያ ናብ ማሳዋ ዝኸዳ ማለት እዩ ብመጀመርታ ስመይ ሳሙኤል ሰለሞን ይበሃል ኣባል ሚኒስትሪ ፀዓትን ማዕድንን ዝሰርሓሉ ኣብዚ ሕጂ እዋን ድማ ኣብ ኩባንያ ዓደና ዛራ ኣብ ክፍሊ ዳሳስ ተመዲበ ዝሰርሕ ኣለኹ ሒዘ መፅአ ዘለኹ ድማ ዓፈሻዊ ንኩባንያ ዓደና ዛራ ዝገብሮ ዘሎ ንጥፈታት ንህዝቢ ኤርትራ ንምልላይ ማለት እዩ ወይ ድማ ንኩሉ እቲ ካብ ደገ ዝመፀ ዜጋ ብመጀመርታ ክፍሊ ዳሳስ ማለት እዩ ዛራ ኣብ ሰሜናዊ ምዕራብ ናይ ክፋል ኤርትራ ዝርከብ ኮይኑ ብመኪና ክትከዶ ከለኻ ድማ ናይ 8 ሰዓታት ይኸውን ካብ 2011 ጀሚሩ ኩባንያ ዓደና ዛራ ሰለስተ ናይ ዳሳስ ሓደ ድማ ናይ ዕደና ሊቸንሳ ሒዙ ተበጊሱ ካብ 2015 ጀሚሩ ክሳብ 2022 ድማ ናይ 7 ዓመት ዝኸይድ ናይ ክፉት ጋሲ ዕደና ኣካይዱ ሕጂ ድማ ኣብዚ ሕጂ እዋን ኣብዚ ወርሒ እዚ ውፅኢት ወይ ድማ ፕሮዳክሽን ዝጅምር ናይ ትሕተ መሬት ዕደና ኣንደርግራውንድ ማይኒንግ ከምዚ ኣብ ስእሊ ንምልከቶ ዘለና ምክያድ ጀሚሩ ኣሎ ማለት እዩ ሓፈሻዊ ኣብ ዳሳስ ነካይዶ ማለት እዩ ናይ ዳሳስ መስራሓት ኣብ ፊልድ ወፂኻ ክንድምንታይ ወርቂ ክንረክብ ንኽእል ወይ ድማ እቲ ኣብኡ ዘሎ መጠን
جيولوجيكاوي مسرحات حليفكا نعدنا يبقى عدي يبقعن زبل سرحات مسرح شو عدما نابناي عدنا نسجاجرومو عدنا دما ماشينري بمتقام نتي اوزلو ورقي في حيران بموصا نابتنا مصاري فابريكا زبحال وي دما بروسيس بلانت ناو وسدو مالتي اتي قندي امصينيا زلنا ابز ግን ናይ ትሕተ መሬት عدنا ኮይኑ ናይ ትሕተ መሬት عدنا ኣብ ኤርትራ ንፈለማ ኮይኑ ክሳብ ሕጂ ትበጽሕዎ ዘሎ ክሳብ 9 ሚታዊት ናይ ስራሕ ተዛዚሙ ኩሉቲ ኣውዘድልዮ መጻረይኒ ኣየር ይኹን ወይ ድማ ትገለርያታት ይኹን ተሃኒጽሎ 10.3 ዝኾን ኪሎሜትር ገለርያ ተሃኒጽሎ ናይ መምንጫው ንፋስ ብሙሉእ ተወዲኡ እቲ ኣውዘሎ ዕቁር ሃብቲ ድማ 3.9 ሚሊዮን ቶን ዝኸውን ብገምጋም 4.22 ዝኸውን ግራም ኣብ ሓደ ቶን ወርቂ ሒዙ ብቑዕ ንዕደና ተባሂሉ ተረኺቡሎ እቲ ስራሕ 9 ሚታዊት ተዛዚሙ ኣብዚ ወርሒ ኣብዚ ዝመጽእ ዘሎ ወርሒ ኸኣኒ ፍርያት ወርቂ ክንጅምሪና ማለት እዩ ስለዚ እቲ አንደርግራውንድ ማይኒንግ ነዚ ይመስል ሰብካ እንዳመፀ ይዕዘበሎ ማለት እዩ ኩባንያ ዕደና ኣስመራ ኣብዚ ግዜ እዚ ናይ ማይኒንግ ላይሰንስ ተዋሂቦ ኣብ ደባሩባ ኣብ ባዶሮ ዓዲ ንፋስ ይነጥፍ ኣሎ ኣብዚ ግዜ እዚ ኣብ ንጡፍ ስራሕ ናይ ኮንስትራክሽን ኣብ ደባሩባ ይደሎ ማለት እዩ 80 ሚታዊት ናይ ኮንስትራክሽን ዳርጋ ተጻፊፉሎ ባዶሮ ድማ ኣብ ምጅማር ናይ ኮንስትራክሽን ኣሎ ማለት እዩ ስለዚ ኣብዚ ግዜ እዚ ዳርጋ ተጻፊፉ ኣብ ወርሃ 10 ከረኩቡና ማለት እዩ ድሕሪኡ ዕደና ንኽንጅምር ሬዲ ክንኮን ኢና ማለት እዩ ኣብዚ መወዳእታ ዓመት እቲ ናይ ዕደና እታ ፈርስት ፌዝ ቲኤስኦ ትበሃል ክጅመርያ ኣብ ወርሒ 4 ድማ እቲ ቀዳማይ ሰደድ ክንገብር ኢና ማለት እዩ ስለዚ እዚኣታ ሃይ ግሬድ ደለዋ እያ ማለት እዩ ዳይሬክት ኤክስፖርት ክንገብራ ኢና ዓመት ሙሉእ ኣብዚኣ ድማ ሓንቲ ዲጋ ትህነፃላ ኦሬዲ ተወዲኣ ኣላ ማለት እዩ እዛ ዲጋ ድማ ንሰለስተ ዕላማ እያ ኣብዚ ተሃኒፀ ዘላ ሓደ እቲ መረብ ዓብ መረብ ከምዚ ኢሉ መፂ በዚ ንገርገራ ልኸይድ ኣሎ ጓል መረብ ትበሃል ድማ በዚ ተሓልፍ ማለት እዩ ክልቲአን ኣብዚኣ እየን ዝረኸባ ማለት እዩ ስለዚ እዚኣ ዕላማ ናይዛ ዲጋ ምህነፅ እያ መጀመርታ እታ ጓል መረብ ናፍቲ ዳይሬክት ናፍቲ ናይ ዕደና ቦታ ስለተኣቱ ነቲ ዕደና ከተዓናቕፈና ስለትኽእል ኣብዚ ክንዓፅዋ ኣለና ግድን ማለት እዩ ካልኣይ ዕላማ ናይዛ ዲጋ መስርሕያ ድማ ነዚ ኣብዚ ውሽጢ ናይ ዕደና ድካየድ ንጥፈታት መረብረብ ማይ ይኹን ካልእ ንኮንስትራክሽን ደልየና ነገራት ካብዞር ንኽንጥቀም ማለት እዩ ታሳርሰይቲ ድማ ካብዚ ዕደና ምስ ወፀ ብውሽጣዊ ድድፋእ ማይ እዚ ናይ ዕደና ቦታ ማይ ክመልእ ማለት እዩ ስለዚ እዚ ማይ ኣብዚ ድመልአ ከሸግረካ ስለ ደኸነቲ ዕደና ዲዋተሪንግ ክኸውን እዩ ማለት እዩ ካብዚ ናተጨንጉዐ ናብዚ ኸኣት እዩ ማለት እዩ ስለዚ ንሰለስተ ዕላማ እዛ ዲጋ እዚኣ ተሰሪሓላ ማለት እዩ ናይ ዓዲ ንፋስ ኣብ ክልተ ቦታ ይደሎ ማለት እዩ ጉቦ ናይ ዓዲ ንፋስ ማለት እዩ እዚኣ ጉቦ ኣብቲ ትሕሶ ናይ ማዕድናት ከም ዝፃወሶ ፀናሕና ኣብ ዱባሩባ ድበዝሕ ኮፐር ዚንክ ሲልቨር ነበረ ተወሰነ ኣማውንት ድማ ጎልድ ኩሉ እዩ ዘሴም ድማ ኣብ ኢምባዶሮ ማለት እዩ ናይ ዓዲ ንፋስ ኣብ ክልተ ቦታ ይደሎ ማለት እዩ እዚኣ ኦፖን ፒት እዚኣ 4 ዓመት ትዕደን እዚኣ ወርቂ እያ ማለት እዩ ናይ ወርቂ ዕደናይ ማለት እዩ እዚኣ አንደርግራውንድ ድማ ማሲቭ ሳልፋይድ ኮይና ልክዕ ከም ናይ በዓል ኢምባዶሮ ዱባሩባ ትሕሶ ኣለዋ ማለት እዩ ስለዚ ናይ ዓዲ ንፋስ ኣይጀመርን ዘሎ ዋላ ኮንስትራክሽን ኣብዚ መፅእ ዓመት ይጅምር ኸውን እዩ ማለት እዩ ቴንክ ዩ ዝመስል ሓፈሻ ሰላም ቋድሓ መጻኹም እዛ ምርኢት እዚኣ ካብ ሓኖኽ ካብ ዘርኢ ክሳብ ሃገራዊ ድሕነት ትብል ኣርእስቲ ሒዘ መፅእ ዘለኹ ሓኖኽ ዝበልኩሉ ምክንያት ዝበዝሕ ግዜ መኣዛዊ ምግቢ ንጥቀም መኣዛዊ ምግቢ ግን ንኒውትሪሽን ድገልጽ ኮይኑ ኣይተሰማዓንን መኣዛ ዝበዝሕ ግዜ ኣብ ሰንሰሪ ኣብዚያ በፍንጫና ብኣፍና መቐረት ኣብ ምኡዝ ኣብ መኣዛ ዘተኮረ እዩ ሓኖኽ ክንብል ከለና ግን ምስ ጥዕና ዝተሓሓዘ ስለ ዝኾነ ብዝያዳ ንኒውትሪሽን ድገልጽ ኮይኑ ስለተሰማዓና ሓኖኽ ትብል ቃል ክጥቀም እየ ሕጂ ሓኖኻዊ ምግቢ ካብ ዘርኢ ክሳብ ሃገራዊ ድሕነት ካብ ዘርኢ ክንብል ከለና ዘርኢ ቀደም ኣቦኻ ዝሃበካ ትዘርኢ ነርካ ሕጂ ግን ምርጫታት ኣሎ እቲ ምርጫታት ከዓ ናብ ሓደ ጠጠው ዝብል ኣይኮነን ቀጻሊ እዩ ስለዚ ቀጻሊ ሪሰርች የድሊ ኣብቲ ቦታቲ ናይ ጀነቲክ ሞዲፋይድ ኣለውና ምሉእ ዘርእታት ኣለውና መበቆላውያን ዘርእታት ኣለውና ካብዚ በቲ ሃገር ደረጃ ዝተመርፀ ተመሪፁ ኣብ ዘርኢ ይውዕል ኣብ ዘርኢ ክውዕል ከሎ እቲ ኣብ ባይታ ንዘርኦ ዘርኢ ኩሉ ግዜ ንጣውላና ክመስል ክኽእል ኣለዎ ስለምንታይ ኣብ ጣውላና እንተደኣኒ ፍርቂ ጣውላና ኣሕምልትን ፍሩታታትን ክንብል ኮይና ፍርቂ ዘራእትና ከዓ ንዑ ከንፀባርቕ ክኽእል ኣለዎ ስለዚ ሕርሻና ንጣውላና ከንፀባርቕ ኣለዎ ካብዚ ምስ ተመስርሐ ፀጋታት ሃገር ብዙሕ ኣሎና ዓሳም ኣሎና
كبت مالونا فروتات حملتي زرعت مالونا زغلو بصحنا زلنا درجه خاني هابتاتنا هاغرنا زخعبتولو بزلا على درجه نبصحلو سلازغونه ناب مسرح غصنا نخيدالنا مالتيو ام مسرح ناي مغبي فوت تكنولوجي الونا فوت تكنولوجي بزح غزي مسكشنا نتحاحزو كن بينو ناتو زحازه مسرحيو ناتو مسري سيرش تتحاحزه فوت تكنولوجي تمغبي اب لابوراتوري يدفلطو براب كشنا يكونن زفلطو زي غان فلطا خنقلالنا ريسيرش ازي فوت تكنولوجي شعو تكالات الوانا ام كنرسعو زي بلنا خاني اب دغ خوينن دسر حدق نستيو ببوانو خاني الوانا ان نساتن اكل نايت مسرح ناي مغبيين ات مسرح ناي ز ابز حج انتا يدلينا حدا درجاتات ناي مغبي زحلو تكال يدلي كالاي ات ناي نغدي مسرعاتنا ابزي عب تراخ تصاوت يخل سالساي كاخ نرسعو زي بلنا خاني مينستر ناي حق عب تراخ تصاوت يخل سلامتاي زخونه يكون ነገር አዳልትሌትድ ኮይኑ ከይመጽ ዝኮነ ሰብ ካለ ቀይሩ ዘይኮነ ገይሩ ጽሒፉ ከይሸይጥ ዘይ ግብኦ ትሕዝቶ ከይብል ትሬድ ማርክ አለና ሓደ ምግብታት ናቱ ሽም ኣለዎ እቲ ሽሙ ካለ ሰብ ከይጥቀመሉ እዚታት ኩሉ በዚታት መምርሒ ወጽዩ በዚ መምርሒ ይኸይድ ማለት እዩ እዚ ነዞም ሰለስቲኦም ይምልከት ማለት እዩ ኣብ ርእሲኡ ትራንስፖርት ሎና ካብን ናብትን ዘመላልሱ ናይ መጓዓዝያን ኣለውና ሳቶም ከማኔ ኣካል ናይቲ ናይ ሓኖኽ ዝበሃል ናይ ኒውትሪሽን ማለት እዩ ስለምንታይ ሓንቲ ዓሳ ካብ ዝጀሚሩ ናብ ዕዳጋ ክበፅሕ እንድሕር ኮይኑ ከይተባላሽ ወይ ከዓ ፓፓዮ ከይተጨፍለቐ ዕዳጋ ክበፅሕ እንድሕር ኮይኑ ኣብኡ ዓብ ፍሉጦ የድልየና እዚ ንምንታይ የድልየና ኣብ ዝኾነ መስርሕ ናይ ምግቢ 40 ካብ 100 ካብቲ ንበልዖ ኣብ 40 ካብ 100 ካብቲ ነፍርዮ ኣብዚ ስለ ዝጠፍእ ስለ ስፖይል ዝተባላሹ ስለ ዝድርበ እዩ ስለዚ እዚ መስርዕ እዚ ጽፉፍ ንኽኾንካ ሚኒስትርን ትራንስፖርትካ ምስኡ ግደለዎም ማለት እዩ ኣብዚ ምስ በጻሕና ምግብታት ብደገ ዝመጽእ ዘየድልየና ዝጎድኣና ምግብታት ከኣሎ ማለት እዩ ካብ ካልእ ዝመጽእ እንዳ ደረጃታት ከዓ ዓብ ተራ ኣለዎም እዚ ምግብታት እዚ ኣብ ኣካላትና ኣብ ዕዳጋና ከይወርድ ስለዚ እታ ምግቢ ካብዛ ፍረ ጀሚራ እንዳተመሓዳረት ኣብዚ ኣበፂሓላ ማለት እዩ ኣብዚ ምስ በጻሕት ኣብ ዕዳጋ ምስ መጽእ ከዓኒ ወላት ድሸይጥ ከማን ኣፍልጦ ኣታሓዛ ናይቲ ምግቢ እንድሕራሎ ኮይኑ ስፖቲናቱ ናይ ምብልሻው ዓቕሚ እኹል ኣሎ እንዲፍልጦ ግን ብሪሰርች ተደሪኹ ዝኸደ እንድሕር ኮይኑ እንዳዓበና እንዳበለጽና ንኸይድ ንፈልጠይና ኣሎና እንዲሁ ክንብልሲ ጠጠው ይዘብለና እምበር ኣይሰጉመናኒ ስለዚ ቀጻሊ መጽናዕቲ እንዳተገበረ ቀጻሊ ከመይ ገይሩ ክጸንሕ ይኽእል ከመይ ገይሩ ከብል ይኽእል ከዓኒ ኣብዚ ኣፍልጦ የድልየና እቲ ካብዚ ጀሚሩ ክሳብ ኣብዚ ድበጽሕ 40 ካብ 100 ይጠፍእ ዝበልክዎም ምግቢ ብዝተኻለ መጠን ዓቂብና እቲ ዝተረፈ ከዓኒ ኮምፖስት ጌርና ከዓኒ ናብ መሬት ኣትዩ ንጥቀመሉ ባይታ ንገብር ማለት እዩ ኦኬ ኣብዚ ጽቡቕ ምግቢ ኣሎና ማለት ወይ ከዓኒ ደረጃኡ ዝሓለወ ምግቢ ኣብ ዕዳጋ ወሪዱ ማለት እቲ ተመጋቢ ህዝቢ እቲ ስድራ ማለት እዩ ወይቲ ኣብቲ ደረጃ ናይቲ ዓዳጋይ እንዲመጽእ ዘለኹ ናይ ግድን ኣይኮነን ስለ ዘሎ ጽቡቕ ድገዝእ እዚ ሕጂ ዓብ ረኣያ ዘሎና ኣብዞም ምዕራባውያን ሃገራት እንድሕሪና ኩሉ እቲ ምግቢ በትናቶም መገዲ ደረጃኡ ሓልዩ ተባሂሉ ይቕረብ ተዛዓበየ ጸገማቶም ግን ምስ ምግቢ ዝተተሓሓዘ ሕማማት እዩ ስለዚ ኣፍልጦ ናይቲ ህዝቢ እንታይ ክበልዕ ከም ዘለዎ ከዓኒ ዓብ ተራ ኣለዎ እዚ ሕጂ ኮሚኒቲ ኒውትሪሽን ንብሎ ማለት እዩ እቲ ኣብቲ ህዝቢ እንታይ ክገብር ከም ዘለዎ ኣብዚ ምስ በጻሕና እንተደኣ እዚ ኩሉ መስርዕ እንዳተጻፈፉ መጽዩ ንሕና ውሕስነት ምግቢ ጥራይ ደይኮንና ነውሕስ ዘለና ሕማማት ከዓ ንከላኸል ኣለና 80 ካብ 100 ካብቶም ተላገብትን ዘይተላገብትን ሕማማት እዚ መስርሕ እዚ ጽፉፍ ብምሓዝ ከነጉድሎም ንኽእል ኢና 80 ካብ 100 እንድሕር ኣጉዲልና 40 ካብ 100 ክጠፍእ ዝግብኦ እኽሊ እንድሕር ተዓቂቡ እዚ ኣብ ኢኮኖሚ ዘለዎ ተራ ኣብ ኢኮኖሚ ዘለዎ ተራ ኣብ ጥዕናና ዘለዎ ተራ ኣብቲ ናትና ላይፍ ኳሊቲ ዘለዎ ተራ እቲ ታዩ ጽባቐ ናይ ህይወት ዘለዎ ተራ ዓቢ እዩ ኣብ ኢኮኖሚ ናይ ሃገር ከዓ ዓቢ እዩ ኒውትሪሽን ክንብል ከለና ወይ ሓኖኽ ክንብል ከለና ዳርጋ ንምሉእ ሃገር ዝትንክፍ ረብሕኡ ከዓ ንምሁሩእ ሃገር ዝህብ እዩ ስለዚ የቐኒየለይ ሽመይ ሰቲት ኢላይ ይበሃል ኣብዚ ሒዝና መጽና ኣለና ናይ ፓራኦሎምፒክ ኮሚቴ እዩ ፓራኦሎምፒክ ኮሚቴ ኣብ ዓድና ኣብ 2018 ተመስሪቱ ኣብ ውሽጢ ዓዲ ማለት እዩ ኣብ ኢንተርናሽናል ዝኾነሉ ኣብ 2022 ሕዳር ተመስሪቱ ማለት እዩ ፓራኦሎምፒክ ኮሚቴ ዝኾነ ይኹን ስንክልና ዘለዎም ኣብ ስፖርት ከም ዝነጥፉ ዝገብር ማለት እዩ ኩለን ፌደሬሽናት ነናተን ስፖርት ኣለወን ኣብ ተትሕቲአን ከዓ ፓራኦሎምፒክ እንዳተባሃለ ናይ ስንኩላን ስፖርት የካይዳሎ ማለት እዩ ኩሎም ዘም ድሬም ደለና ስንኩላን ዝተፈላለዩ ዓይነት ስንክልና ኣለዎም ናይ ዊልቸር ኮርስ ኣለና ዘናንስ ንሪአን ደለና ናይ ዓይነት ስውራን ጉያ
ጎልቦል ኣለና ፓራ ባድሚንተን ፓራ ባስኬትቦል ኩሉ ፓራ እንዳበለ ኣብ ትሕቲ ፌደሬሽኑ ነናቱ ፀወታታት ኣለዎ ማለት እዩ ሰው ሕጂ ጀሚሩ ዘሎ ኩሉ ህዝቢ ኤርትራ ክፈልጦ ዘለዎ ፀወታታት እዩ ኩሎም ስኩላን ኣብ ውሽጢ ገዝኦም ዘለዉ መፅኦም ክወዳደሩ ኣለዎም ዮናን ፕሮዳክሽን ይበሃል ሕጂ መጀመርታ ዮናን ፕሮዳክሽን ክጅምር ከሎ ብሶፍትዌር መልክዕ ንህፃናት ክምህር ኢሉ ዘበጎሶ ሓሳባት ነይሩ 2003 ሸ ድማ 2004 ኣብቲ ኣብ ዞባ ማእከል ዝተኻየደ ምርኢት ናይ አይቲ ብሃማማት ዝተዳለወ ድማ ዘቕረቦ መደብ ነይሩ ሸው ቀስ እናበለ ዮናን ቪድዮ ፕሮዳክሽን እንታይ ሽሙ ናብ ኣውዲዮ ቪዥዋል ገፁ ማሲ ኣብ እንዳፀቐጠ ተኸይዱ ኣብ መበል 20 ዓመት ናይ ዮናን ፕሮዳክሽን ሲ እንታይ ተገበርና ኢልና ናበይ ተመሊስና ሓሲብና እቲ ዘበጎሶ ሓሳባት እንታይ ነይሩ ንቆልዑት ምምሃር እዩ በጊስዋ ዮናን እንታይ ተገበርና ሓይሽ ኣብቲ ኢንተርቴይንመንት ኢልና ምስ ተማየጥና ኣብ ዮናን ዘለና ሰባት ስለምንታይ 2D መደብ ዘይንሰርሕ ኢልና ናይ መጀመርታ 2D ኣኒሜሽን ክንሰርሓ ክኢልና ማለት እዩ ብኸመያ እዚኣ ሓሳባት እዚኣ መፅኣ ኣብ ግዜ ኮሮና ሲ ኩሉ ቆልዓ ኣብ ገዝኡ እዩ ዝዕፆ ነይሩ ይፅሎ ድማ ነይሩ ካርቱን ርኢ ብዘይናቱ ባህሊ ይፅሎ ነይሩ ፅቡቕ ካርቱን ኣሎ መብዛሕትኡ ግን ሕማቕ እዩ ናትካ ባህሊ ኣይገልፅን እዩ ስለምንታይ ንሕና ሲ እቲ ናትና ክቡር ባህልታሲ ክንገልፆስ ዘይንፍትን ስለምንታይ ብኡ መንገዲስ ዘይንነግሮ ኢልና ኣብ ዜግነታዊ ትምህርቲ ምርኩስ ብምግባር ነዛ መደብ እዚ ኣዳሊና ማለት እዩ ብቐሊሉ ቆልዓሲ ተመሲጡ ብሰሓቢ ዝኾነ መልክዕ ከመይ ገይሩ እቲ ናቱ ክብርታት ባህሉ ብሓፈሻ ድማ ሃገራውነት እንታይ እዩ ከም ዝርድኦ ጌርና ማለት